ኣነ ኣብ ኤሮጳ እየ ዝቕመጥ። ኣብ ኣፍሪቃ ሓንቲ ብሰብ ዝተላለኸ ጓል ኣላ። እንተኾይኑለይን ክምርኣየ ዝደሊ ኮይኑ ግና ኩሉ ግዜ ኣብ ውሽጢ እተሳቐየኒ ሕቶ ኣላ። ገንዘብ ክስደላ ዶ ዋላስ እንታይ እንዳበልኩ ማለት እዩ። ሓቂ ዘረባ ኣታዊታተይ ጽቡቕ እዩ። ናይ ገንዘብ ጸገም የብለይን። ዘፍርሓኒ ዘሎ ግና ገለገለ ዘረባታት ብሓፈሻ ትሰምዕ እንዲኻ? ማለት ካባይ ንገንዘብ ከይተቐድም ብጣዕሚ እዩ ዘተሓሳስበኒ እሞ ኣብዚ ገለ ሓሳብ ስለ ዝደለኹ ንትገብሩለይ ምኽሪ ወይ ትህቡኒ ሓሳብ ኣቐዲመ ብልቢ የመስግን። ሰላምታ ኣይረሳዕኹን ክቡራት ተኸታተልቲ እዛ ቻነል፣ ኣብ ዘለኹሞ፣ ሰላምኩም ይብዛሕ እንዳበልኩ ናይዚ ናይ ሓውና ሕቶ እቲ ጽሑፍ እኳ ነዊሕ እንተኾነ፣ ጽሙቕ ኣቢልና ኣምጺና ኣለና እሞ ኩላሕኩም ካብ ተመክሮታትኩም ኣብ ታሕቲ፣ ሓሳብኩም ከተካፍልዎ ብክብሪ እንዳኣደምኩ ናብቲ ኣነ ዘዳለኽዎ መደብ ከሰጋግረኩም። ዝኸበርካ ሓውና፣ ስለቲ ተገዲስካ ትከታተለና ብልቢ እንዳመስገና፣ ሓፈሻዊ ርድኢትን ንሕናን ሰምዓትን ክንህበካ ክንፈትን ኢና እሞ ሰናይ ምክትታል። ኣብ ዓለም ቀንዲ ኣንጻር ፍቕሪ ረብሓ ወይ ገንዘብ እዩ። ብናተይ ርድኢት ፍቕሪ ክምስረት ዘለዎ ንፍቕሪ ወይ ነቲ ስምዒት ናይ ፍቕሪ ኣብ ማእኸል ክኸውን ክኽእል ኣለዎ እምበር ኣብ ረብሓ ዝተመርኮሰ ክኸውን የብሉን። ምኽንያቱ ይንዋሕ ሕጸር ብዘየገድስ እቲ ዝርከብ ዝነበረ ረብሓ ምስ ዝጎድል ወይ ጠቕላላ ምስ ዝሰኣን ብኡ መጠን እቲ ርክብ እንዳልሐልሐ ይመጽእ እሞ መወዳእትኡ ደጊሙ ንክእስር ይብተኽ ወይ ፋሕፋሕ ስለ ዝብል። ስለዚ ቅድሚ ዝኣገረ ቀዳማይ ክስራዕ ዘለዎ ኣብ ዝኾነ ሰዓት ቦታ ግዜ ብዘየገድስ ፍቕሪ እዩ። ሰኣን ርኸብ፣ ድኻ ኩን ሃብታም፣ ጽቡቕ ኩን ክፉእ፣ ሓጺር ነዊሕ፣ ቀይሕ ጸሊም፣ ቀጢን ረጒድ፣ ጀብጀብ በራሕ ኩሉ ብዘየገድስ ነቲ ሰብ ከም ዘለዎ ተቐቢልካ ብሰብኣውነቱ ክትመዝኖ ክትክእል ኣለካ እምበር ብተፈጥሮ ወይ ብትሕዝቶ ኣብ ዋጋ ዕዳጋ ከተእትዎ የብልካን። ናብ ሕቶኻ ንምምላስ ከም ናተይ ርድኢት ኣብ ጎንኻ ንዘየለ ሰብ እሞ ኸኣ ኣይ ሰበይትኻ ኣፍቃሪትካ ንምንታይ ሚልዮነር ዘይትኸውን ከም ተኸፊቱ ዘይተዓጾ ቡምባ ጃሕጃሕ ክትብል የብልካን በሃላይ እየ። ዋላ ሰበይትኻ ንኣብነት ትኹን እሞ ንበል ካብታ ዝግባእ ዓቐን ንላዕሊ ክትሰደላ ጽቡቕ ኣይኮነን። ብሓፈሻ ነተን ኣዋልድ ኣብ ኣርባዕተ ደረጃ መቓቒልና ክንርእየን ክፍትን። እታ ሓንቲ ዝሃብካያ ሃባ፣ ዝሰደድካ ስደድ፣ ከመይ ጌርካ ከም ተምጽኦ ስለ ትፈልጥ፣ ብዝተኻእላ መጠን ነዛ ወርሒ ዝሰደድካያ ኣተኣኻኺላ ክሳብታ ናብታ ትቕጽል ተሰጋግራ እሞ ሽዑ እንተሰደድካላ ጽቡቕ። እንተዘይኮይኑ ግና በታ ዘላታ ትደራገር እሞ ዓቕላ ምስ ጸበባ ስደደለይ ትብለካ። ንስኻ እውን ልብኻ ረጊእልካ ስለ ትሰደላ ኣብ ከምኡታት ከማን ኣይተብጽሓን ኢኻ። እታ ካልኣይቲ በንጻሩ ኸኣ ዝሰደድካ ስደድ፣ ዘይኣኽላ ተመስገን ዘይትፈልጥ እያ። ሰልዲ ከም ቆጽሊ ሸምጢጥካ ተምጽኦ ኣብ ፈቐድኡ ተደርብዩ ትረኽቦ ስለ ዝመስላ፣ ንወርሒ ርብሕ ዝበለ ገንዘብ ምስ ትሰደላ ኣብ ካልኣይቲ ሰሙና ወዲኣ ብመሴንጀር፣ ብኢሞ፣ ብቫይበር፣ ዋትሳፕ ብዝረኸበቶ ልብኻ ተጥፍኣልካ። ከመይ ጌርካ ከም ተምጽኦ ስለ ትፈልጥ፣ ሽዑ ጓል ሰብ ደይተመርዒ ወይ ዓርኪ ሒዘ ወይ ተላልየ ትብል ብዘይ ልብኻ። እታ ሳልሰይቲ ኸኣ ንስኻ ብዝሰደድካዮ ገንዘብ በሊዓ ሰትያ ምስ ጸገበት፣ ጽገባ ክሳብ ኣንቀራኣ በጺሑ ዒቕ ምስ በላ፣ ተስተንፍሰሉ ቦታ ደልያ ኣበድበድ ትብል ጓል እያ። ባዕልኻ ኣብሊዕኻ ኣስቲኻ ብገዛእ ገንዘብካ ውርደት ትስከም። ሕሉፍ ሓሊፋ እውን ኣብ ዝደለየቶ ከም ድሌታ ክትሓድር ዝደለየቶ ወዲ ክትቀያየር ትኽእል እያ። ኣቲ ንእባ እንተበልካ መን ክሰምዓካ? እታ ራብዐይቲ ኸኣ ዘይተኣደነ ገንዘብ ብፍላይ ኸኣ መንፍዓት መሲልዎም 10 የሕዋታ እንተለዋ ንስኻ መበል 11 ማለት እዩ። ኩሎም ብሓባር ሰዱላ እዮም። እዘን ዓይነት ኣዋልድ ልቦና ዘለወን እንተዘይኮና ክትቆጻጸረን ኢልካ ምሕሳብ ዕሽነት ጥራሕ እዩ። ንበል እሞ እቶም ኣብ ቀዳማይ ዓለም ዘለዉ የሕዋታ ዶ ክንበል ዋላ ኣዝማዳ ወርሓይ ኩሎም ብሓባር ከተሐጉሰለን ኢሎም ሰልዲ ይሰድሉላ። ምናልባት ኣብ ገዛ ክራይ ትቕመጥ እንተኾይና ዝኽፈል ከፊላ ናይ መግቢ ኣወፃፂኣ ኣብ ኢዳ ዝተርፍ ገንዘብ ሕሰቡ። ነዚ ገንዘብ እንታይ ክትገብሮ ኢልካ ትሓስብ? ዋላ ደኣ መስተውዓልቲ ይሃልዋ እምበር ከምቲ ትሰምዖ እንተኾይኑ ግና ናይ ገሊኡ ሕዊ ዘብለካ። እዚ ግና ወዮ ደኣ ብዛኣ ጓል ስለ ዝኾነ እቲ ሕቶ እምበር ነቶም ኣወዳት እውን ይምልከት እዩ። ብዝኾነ ብናተይ ርድኢት ክትገብሮ ዘለካ ብዝተኻእለ መጠን ክትፈትወካ ወይ ክትሕጉሰልካ ኢልካ ብገንዘብካ ካብ ምሕሳብ እንተተጠንቀቅካ ተመራፂ እዩ። ርክብኩም ካብ ረብሓ ነፃ ክኸውን ክኽእል ኣለዎ። ዕላማኣ ምስኻ ጽቡቕ ሓዳር መስሪታ ናብራ ስደትካ ተፋኸሰልካ ክኸውን ኣለዎ እምበር ብጭንቀትን ሓባን ተዋጥረካ እንተኾይኑ ምኽንያት መርዓኻ እንታይ እዩ? ስለዚ ኩሉ ኣብ ኢድካ እዩ ዘሎ። ገንዘብ ኣይትሰደላ ዘይኮነ ክትሰደላ ከለኻ ምኽንያታዊ ኣብ መዓላ ክውዕል ክኽእል ኣለዎ። ንኣብነት ናይቲ ዘለኻዮ ሃገር ቋንቋ መምሃሪ ወይ ገለ ሞያ መትሓዚ ምሽ ኣሎ ፍራይምነት ትኾነሉ፣ ሃንጎላን ኣተሓሳስባን ትሃንጸሉ፣ ካብ ኣብ ዘይተደለየ ቦታ ትውዕልን ምስ ዘይትደልዩ ሰባት ካብ ምርኻብ ትቁጠበሉ፣ ወይ ከዓ ኣመና ጽግምቲ እንተኾይና እሞ ከዓ ዝሕግዛ ዘይብላ ምስ ትኸውን ዓቕምኻ ክትሕግዛ ጸገም የብሉን። ሓጋዚ እንተለዋ ከም ሰባ ተኸዲና በሊዓ ብዘይ ጸገም ትኸይድ እንተኾይና ግና ክሳብ ርግጸኛ ዘይኮንካ ልባ ደኣ ብጥዑም ቃላትካ ኣቀራርባኻ ክትሰልቦ ፈትን እምበር ሓደራኻ ገንዘብካ ከይትተኣማመን። ገንዘበይ ንዕውፂ ነገር ሒዝኪ ምፅኢ ከይከውን ነገሩ። ስለዚ ኣጠቓሊልና ካብ መደምደምታ ክንዛረብ እንተኾይና ፈታይት ገንዘብ ዶ ኣይኮነትን ክትፈልጥ እንተደሊኻ ኩነታታ ጽቡቕ ጌርካ ተዓዘብ። ካብ ኣዘራርባኣ ብዙሕ ክትወስድ ትኽእል ኢኻ። ንኣብነት ኣብ መኪና ተጸጊዕካ ፎቶ ተሳኢልካ ምትሰደላ ካብ ብዛዕባ መኪና ዘረባ ተበዝሕ እንተኾይና መቸም ጽቡቕ ገይሩ ንዝርድኦ ሰብ እዚ እንታይ ምዃኑ ኣይስሕቶን እዩ። እንታይ ክብለካ ኢለ ተዓዘባ፣ ገምግማ፣ ኣብ ገንዘብ ድዩ ወይ ብዛዕባ እቲ ዘለኻዮ ሃገር ማለት ናይ ምምጻእ ጥራሕ ድዩ ዘገድሳ ጽቡቕ ጌርካ ኣስተብህል። ንነገራት ብጥበብ ህድእ ኢልካ ሓዞም። መዓልቲ መጸ ነብሳ ብገንዘብ ከይትሓጽቦ ተጠንቀቕ። ደሓር ምስ መዘንካያ ኣይትጎድኣንን እያ። ካብ ገንዘብ ወይ ህርፋን እታ ሃገር ንዓያ ተቐድም ኣብ ዝበልካሉ ወይ ልብኻ ጽቡቕ ገይሩ ኣብ ዝኣመነሉ ከም ሰብ ክትጽግማ ከሎ ወይ ተጨባጢ ምድንጋር ዘይብሉ ነገር ኣብ ዝረኸብካሉ ወይ ከምቲ ኣብ ላዕሊ ክግለጽ ዝጸንሐ ቁም ነገር መግበሪ እንተሰደድካላ ጸገም የብሉን። ዝያዳ ከም ንግስቲ ክትከናኸና ምስ ትደሊ ብሕጂ ዘሎ ግዜ ስለ ዝበዝሕ ምስ መጸትካ ወይ ብሓባር ምስ ኮንኩም ብዕጽፍታት ሽዑ ትኽሕሳ። ስለዚ እምነት ጽቡቕ እኳ እንተኾነ ካባኻ ርሒቑ ዘሎ ሰብ እሞ ኸ ኣይ ሰበይትኻ በዓልቲ ሓዳርካ እንታይ ክትገብር ትውዕል ከም ዘላ ዋላ ሓደ ኣፍልጦ ስለ ዘይብልካ ብቁጠባኻን ስነ ኣእምሮኻን ተጻዊታ ብዘይ ብጫ ቀይሕ ካርድ ከይትሕበካ ምጥንቃቕ ስስዐ ዘይኮነ ናይ ለባማት ምርጫ እንኮ ፍታሕ ንሱ ንሱ ምጥንቃቕ ጥራሕ እዩ ክብለካ ዝኽእል። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ነዚ ሓውና ምኽርኹም ወይ ከዓ ሓሳብኩም ክተካፍሎ ምስ ትደልዩ ኣብቲ ናይ ኮመንት መጽሓፊ ሓሳብኩም ጸሓፉሉ። ምእንታን ዝያዳ ተወሳኺ ሓበሬታ ምእንታን ክረክብ እሞ ኣብ ጽቡቕ ውሳነ ምእንታን ክወድቕ። እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ በዛ ኣጋጣሚ ከዘኻኽረኩም ይደሊ። ነዚ ቪድዮ ላይክ ሃብዎ፣ እንተኽኢልኩም ሼር በልዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹልኩም ቅድሚ ሰሰናይ ምባለይ ነታ ሓንቲ ቻነል ሳብስክራይብ ዘይገበርኩሞ እውን ኣብቲ ናይ ኮመንት ክገድፈልኩም እየ። ኣብኣ እውን ኣገደስቲ ነገራት ስለ ዝወርዱ ሳብስክራይብ ክትገብርዋ በዛ ኣጋጣሚ ክላበወኩም ይደሊ እንዳበልኩ ሰሰናዩ።